ልዝብን መንገዲ ሰላምን። ሓደ ዓብዪ ህንጻ ንዘመናት ጸኒዑ ንኽቐውም ዝገብርዎ ብዓይኒ ዝረኣዩ ዝወቀቡ ኣእማን ወይ ብሎኬታት ጥራሕ ኣይኮኑን። እንታይ ደኣ፣ ነቶም ብሎኬታት ነንሕድሕዶም ኣጣቢቖም ዝሕዙ ስሚንቶን ተንዲኖን ዘይትካእ ግደ ኣለዎም። ስልጣነ ፖለቲካ ወዲ ሰብ እውን ልክዕ ከምዚኦም እዩ። ድልዱል መንግስትን ህዝብን ዝፍጠር ብዝሃንጽዎ ወይ ብዘዋህልልዎ በዝሒ ኣጽዋር ኲናት ዘይኮነስ፣ ዘለዎም ኣፈላላይ ሓሳብ ብዘጽብብን ዘሳንን ጥበብ ምምኽኻር እዩ። እሞ ደኣ እዚ ንዓለም ካብ ጥፍኣትን ቅልውላውን ዘድሓነ ምምኽኻር ማሕበራዊ ምስጢርን ዓለም ለኻዊ ረብሓን እንታይ እዩ? ንምዃኑ ንክፍለ ዘመናት ዝተሓላለኹ በሰላታት ታሪኽን ጸገማት ፖለቲካን ብሻምብቆ ብረትን ኲናትን ዘይኮነስ ብቓላት ምፍዋስ ብሓቂ ከመይ ጌርካ ይከኣል? ምሁራት ካብ ኲናት ብሻምብቆ ብረት ኣብ ዙርያ ጠረጴዛ ብቓላት ምምጓት ኩሉ ሻዕ ዝበለጸ እዩ ይብሉ። መዛግብቲ ታሪኽ ከም ዘርእይዎ፣ ወዲ ሰብ ኣብ ዓበይቲ ዓውድታት ኲናት ብዙሕ ህይወት ከጥፍእ ጸኒሑ እዩ። ኮይኑ ግና፣ ብርሃን ሓቀኛ ስልጣነ ዝወልዐ ወዲ ሰብ ሰይፉ ኣውሪዱ፣ ኣብ ዙርያ ክቢ ጠረጴዛ ተቐሚጡ፣ ንልዕልነት ሓሳብ ከኽብር ኣብ ዝጀመረሉ እዋን እዩ። ምምኽኻር ማለት ሰዓርን ተሰዓርን ዝፍለየሉ ዓውደ ኲናት ዘይኮነስ፣ ኩሉ ሰብ ሰዓሪ ዝኾነሉ ሓበራዊ ሓቂ መልክዕ ስልጣነ እዩ። መዐቀኒ ልዕልና ዓለም ኣብ ታሪኽ ዝበጽሓቶ ንቕሓተ ህልና ዘይምቅድዳው ብልዝብ ክትፈትሖ ምኽኣላ እዩ። ንድሕሪት ተመሊስና ክንሪኦ ከለና ነዚ እዩ ውድብ ሕቡራት መንግስታት 3 ሰነ ዓለም ለኻዊ መዓልቲ ምምኽኻር ኢሉ ዝሓገጎ። ኣብ መፋርቕ 1990ታት ጎንፂ ስልጣነ ዝብል ስግኣት ኣብ ዓለም ነጊሱ ነይሩ። ብፍላይ ድማ ኣብ ማንታ ህንጻታት ኣሜሪካ ካብ ዘጋጠመ ፍጻመ ንደሓር ዓለም ብስግኣት ራዕዲ ክትናወጽ ከላ፣ ውድብ ሕቡራት መንግስታት ንኣጀንዳታት ልዝብ ቀዳምነት ብምሃብ ዕላዊ ገይሩ። ምኽንያቱ ቀንዲ ፈተና ዓለም ባህሊ ወይም ፍልልይ ሃይማኖት ጥራሕ ከይኮነስ፣ ጎንፂ ረብሓን ዘይምርድዳእን ምዃኑ ብዝበለጸ ስለ ዝተጋህደ እዩ። ነዚ ንምውጋድ ድማ ዘተ እሙንን እንኮን መንገዲ ስልጣነ ኮይኑ ኣሎ። ናብ ሃገርና ክንምለስ ከለና ድማ፣ ሃገራዊ ምኽክር ኮሚሽን ኢትዮጵያ ዘሳልጦም ዘሎ ንጥፈታት ብቀጥታ ምስዚ ስልጣነ ፖለቲካ ዝተኣሳሰሩ እዮም። ኢትዮጵያ መስተጋብር ብዙሓት ባህልታትን እምነታትን ዘለዋ ዓባይ ሃገር እያ። እዚ ዝካየድ ዘሎ ጉዕዞ ሃገራዊ ምኽክር ኮሚሽን ድማ ሓበራዊ መግለጺ ሰላምን ሓድነትን እዩ። እዚ ኸይዲ እዚ ዝለዓለ ስግግር ፖለቲካ ኣብ ዝፍጸመሉ ዘሎ እዋን ብሃገራዊ ባዕላዊ ዓቕሚ ዝሳለጥ ዘሎ ንጹር ዕላማ ዘለዎ ጉዕዞ እዩ። እቲ ኮሚሽን ዝተዋህቦ ታሪኻዊ ሓላፍነት ንምዕዋት ኣብ ኣርባዕተ ቀንዲ ስትራተጂካዊ ምዕራፋት ጠሚቱ ይንቀሳቐስ እዩ ዘሎ። ንሳቶም ድማ ንረኣዮም። ናይ ቅድመ ምድላው ምዕራፍ፣ ናይ ምድላው ምዕራፍ፣ ናይ ኸይዲ ምኽክር ምዕራፍ፣ ናይ ትግበራ ምዕራፍ ዝበሃሉ እዮም። ኣብዚ ሕዚ እዋን እዚ ኮሚሽን ዝተኣከቡ ኣጀንዳታት ብምጥንኻርን ረቂቕ ብምድላውን ሃገራዊ ምርድዳእ ክግበረሎም የድልዩ እዮም ዝበሎም ኣጀንዳታት ኣዳልዩ ይርከብ። እዚ ኸይዲ ውሑዳት ጥራሕ ኣይኮነን። መረዳእታታት ከም ዘመላኽትዎ፣ ብሓፈሻ ኣብዚ ታሪኻዊ መድረኽ እዚ ልዕሊ 4000 ዝኾኑ ካብ ኣርባዕተ ቀንዲ ክፋላት ሕብረተሰብ ዝተውጻጽኡ ተሳትፎ ዝገብሩ ወከልቲ ህዝቢ ክኾኑ ከለዉ፣ ንሳቶም ድማ ህዝባዊ መሰረት ዘለዎ ዘተ ንምርግጋጽ ካብ ታሕተዋይ መሓውር ወረዳ ዝተመረጹ ተወከልቲ ናይ ከባቢኦም ድሌትን ሓሳባትን ዘንጸባርቑ፣ ሰብ ብጽሒት ኣካላት ክልላትን ምምሕዳር ከተማታትን፣ ሃገራዊ ትካላትን ማሕበራትን ዝወከሉ ትካላት ፌደራል፣ ከምኡ እውን ድምፂ ኣብ ወፃኢ ሃገራት ዝነብሩ ኢትዮጵያውያን ዘስምዑ ወከልቲ ማሕበረሰብ ዲያስፖራን እዮም። ነዚ መስርሕ ምኽክር ዝያዳ ውፅኢታውን ሳይንሳውን ምግባር ድማ ምሁራት፣ ማሕበር መምህራን ኢትዮጵያ፣ ጥምረት እድራት ኢትዮጵያ፣ ፌደሬሽን ጉዱኣት ኣካል፣ ከምኡ እውን ከም ደስቲኒ ኢትዮጵያን ትምራን ዝበሉ ፈጠርቲ ጽልዋ ማሕበራትን ሲቪክ ብንጥፈት ይሳተፉ እዮም ዘለዉ። እዚ ውህደት እዚ እቲ ኮሚሽን ዝያዳ ዘይሻራዊ ዝገብሮን እቶም ኣጀንዳታት ንሃገራዊ ምርድዳእ ጥራይ ክውዕሉ ዘኽእልን ታሪኻዊ ስጉምቲ እዩ። ሃገራዊ ምኽክር ኮሚሽን ኢትዮጵያ ሕዚ በፂሕዎ ዘሎ ምዕራፍ መጠቓለሊ ኣጀንዳታትን ምቕራፅ ረቂቕን ሃገርና ናብ ዝሓሸ ስልጣነ ፖለቲካን ብስለትን ትሰጋገር ከም ዘላ ብንጹር ዘርኢ እዩ። እወ፣ እቲ ጉዕዞ ነዊሕ እዩ፣ ኣድካምን እውን እዩ፣ ፈተናታት ዝበዝሖን ክኸውን ይኽእል እዩ። እንተኾነ ግና በዚ ሕዚ ተታሒዙ ዘሎ ንጹር ኣንፈት ንዘላቒ ሰላምን ሓድነትን ኢትዮጵያ ዓብዪ ተስፋ ዘምጽእ እዩ። ጽባቐ ብዙህነትናን ተሓልዩ፣ ድምፂ ኩላትና ብማዕረ ዝስምዓሉ፣ ነፍሲ ወከፍ ሕብረተሰብ ስምዒት ዋናነት ዘሕድረሉን ኢትዮጵያ ንምህናጽ። እዚ ሃገራዊ ምኽክር ቀንዲ መንገዲ ስልጣነ እዩ። ሕድሕድ ብቕንዕና ምክእኣል፣ ብትሕትና ብብስለትን ምዝርራብ፣ ከምኡ እውን ፍልልያትና ናብ ስምምዕነትን ናብ ሓበራዊ ጽባቐ ምቕያር ናይ ወትሩ ተግባርና ኩላትና ክኸውን ይግባእ። ኢትዮጵያ ብምክክርን ብምምይጥን እትፍወሰሉ በሰላ ታሪኽ እትሓውየሉን ናብ ዝቕጽል ወለዶ እትሰጋገረሉ ብሩህ ተስፋ ኣብ ቅድሜና ይረአ ኣሎ።